إذا تلاها شعورا زي كير قال يلان مشم ولكن تتكملوا حبيت هنا أنا أشتغل بزي قدس شعوري تتخنى خنكايو يغير مالتي تين تقبروا على اللخن بيأخذوا على اللخن تين جمركن أخاني حج جمروا أخن بدعم شعور هاي صغير يبزح ينوحي سلام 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 أب حقن قربان كينكم نزم دباتي تكاتاتلو أب هيوتكم تعنا أب سرحكم مع سالتو يمنيل كلاتكم نتم شير بموا سبسكرايب بموا تحاور هاني بدعم إذا مسكناكم مالتي بعد لما عندي شاوعي معلتي ناي شغلنا ناي منوح تشالنجي مالتي حجي لما عندي بحسب سريحنا بحسب كن لكينا مالتي تخاتاتلو بقري حجي حنتن اشتبلت افوكادو كلتا بانانا حنتن قاقحون لمينن نلوم عندي عريه بالليل مالتي حجي ككم شغلنا مبزح من واحنا نقبر مالتي انا زنعي اخلني لي يقبروا لكم مالتي حجي سخاتكن كاني ندحر شغرخن وحد ወይ ሓፂር ወይ ከዓ ነዊሕ ካብ ናተይ ድበዝሕ ድነውሕ ገለ ተኮይኑ ከዓኒ ከከም ዓቐንና ኢና ንገብር ማለት እዩ ሕጂ ኣነ ንዓይ እዚአን ኣኽላኒ ኢለ ይገብር ኣለኹ ማለት እዩ ዕረ ሎማዓንቲ የብለይን ዕረ ኣይጥቀምኒ ኣብ ገዛይ ዘለኒ ነገር ክጥቀም እየ ማለት እዩ ኣብ ቀፃሊ ከዓኒ ከምፅእ እየ ማለት እዩ زيت خاني ኣብ ገዛይ ዘለኒ ዘይቲ ይጥቀም ኣለኹ እዚ ናይ ጉልዒ ዘይቲ እዩ ማለት እዩ ክልተ ማንካ ዝኸውን የእትወሉ ኣለኹ ማለት እዩ ኣብ ገዛይ ስለ ዝፀንሐ ንስኻትክን ከዓ ንጨጉርክን ዝሰማማዕክን ወይ ኣብ ገዛኽን ዘለክን ትጥቀማ ማለት እዩ እዚ ከዓኒ ናይ ኣድሪ ዘይቲ ማለት እዩ ማስተርድ ኦይል ኣብ ገዛይ ስለ ዝፀንሐኒ ካብኡ ይጥቀም ኣለኹ ማለት እዩ زهان ليمين كأني نشغلنا نفورفور بتاع مصبوق ስለዝኾነ ፍርቅ ለሚን እንዳገበርና ተጠቂምና ጽቡቅ እዩ ማለት እዩ حجي كله حوسو سابيله كريم سكاب زخون بطحنيه مالتي من تختاري لي طبق كريم طبق غير طحن كبليه مالتي كريم سكاب زخون شعو نختاري يشغرناني مالتي ዝኾነ ጽማቅ ንጨምቀሉ ማሽ ከምዚ ማሽን ተሊና ይኸውን ማለት እዩ ዝኾነ ግድን ንእሽተይ ክኸውን የብሉን ዓብ ክኸውን የብሉን ዘለና ኣብ ገዛና ማለት እዩ ሕጂ ከምዚ ዝደልዮ ክሬም ኮይኑለይ ኣሎ ሕጂ ገምጢለ ክልክየ ማለት እዩ ሕጂ ንድሕር ወይ ሓፊስና قندلنا قالت دلينا أورد مايروز سرحنا نتقم مالتي تين مايروز زي صراحة كن وي زي بلكن كاني عب تشالنج زي اللخن مالتي ماي نورمال ماي جيركن عطن كتبل أدخل يخن مالتي حجهاني ناب أوري ناقبر كوخل حقا كريكني مالتي كم زمسيلو له كريم بطعم كريم يبقى مسيلو
ሕጂ ጨጉርክን ካብ ስሩ ክሳብ ጫፉ ኢኻ ትገብራሉ ማለት እዩ እዚ ሕጂ ኩሉ ዝሓዘ እዩ ጨጉርና የልስልሶ እዩ የብዝሖ እዩ ፎረፎር ንኸይወፀና ይከላኸለልና እዩ ኩሉ ዝሓዘ ማስክ እዩ ማለት እዩ ብጣዕሚ ፅቡቅ ማስክ እዩ ማእኸሉ ጫፉ ኩሉ ኣብ ኩሉ ቦታታት ክትገብራሉ ኣለክን ማለት እዩ ሕጂ ጨጉርና ብቅድሚት ልስሉስ ኮይኑ ኣብ ማእኸሉ ደረቕ ኣሎ ብናይ ድሕሪቱ ፅቡቅ ኮይኑ ኣብ ቅድሚቱ ድባላሸው ኣሎ ሕጂ ሕደ ዓይነት ስለ ዘይንምሽጦ ሕደ ዓይነት ዘይቲ ገለ ስለ ዘይንገብረሉ ማለት እዩ ሕጂ ብኩሉ ብማእኸሉ ደሎ ብድሕሪቱ ደሎ ብገለ ደሎ ብኩሉ ማዕረ ክንገብረሉ ኣለና ማለት እዩ ማሳጅ ከዓኒ ብጣዕሚ ወሳኒ እዩ ማለት እዩ ተለኺኽን ድሕሪ ማሳጅ ዘይገበርክኖ ትርጉም የብሉን ኣብ ውሽጢ እቲ ቆርበትና ክረኽቦ እቲ ጨጉርና ፅቡቅ ጌሩ ስቲ ከብሎ ብጣዕሚ ማሳጅ ክንገብሮ ኣለና ማለት እዩ ናብቲ ጨጉርና ናብ ውሽጢ ከም ዝሰትዮ ጌርና ነቲ ቆርበትና ከዓኒ ኣብ ኩሉ ከም ድባፅሕ ጌርና ማሳጅ ክንገብሮ ኣለና ማለት እዩ ብቅድሚትክን ብድሕሪትክን ኣብ ጨጉርክን ኣብ ኩሉ ስቲ ከም ዘብሎ ጌርክን ክትለኽዮ ኣለክን ማለት እዩ እዛ ክትልክልኺ ኣቢልክን ኣይትግደፍኦ ማለት እዩ ንውሽጢ ከም ዝኣቱ ጌርክን እቲ ጨጉርክን ከም ዝሰትዮ እቲ ቆርበትክን እውን ከም ዝረኽቦ ክትገብሮ ኣለክን ማለት እዩ ብጣዕሚ ለውጢ ትረኽባ ኣለኽን ብዙሓት ከማን ስእሊ ትሰዳልያ ኣለኽን ብጣዕሚ ደስ ኢልኒ ፅቡቅ እቲ እንደጀመርክን ደለኽን ከዓኒ ጀምራ ብጣዕሚ ፅቡቅ እዩ ጨጉርኽን ክትሕፀብኦ ከለኽን ስእልክን ንምሕፃብ ብጣዕሚ ጨጉርና ዝበናጥሶ ማለት እዩ ሕጂ ከምዚ ጌርክን ድሕሪ ተሓፂብክኖ ብጣዕሚ ለውጢ ክትሪኣ ኣለኹን ከምዚ ጌርክን ተሓፀብኦ ማለት እዩ ሕጂ እዚ
ፌስታል ዝገብር ገይረሉ ማለት እዩ ኖርማል ናይ ስቤዛ ፌስታል ከምኡ እየ ዝጥቀም ኣነ ንስኽን ካ ድኾነ ንጨጉርኽን ሙቐት ዝፈጥረሉ ክትገብራ ትኽእላ ኢኽን ሻወር ካብ ክትገብራ ትኽእላ ዝኾነ ፕላስቲክ ክትገብራ ትኽእላ ኢኽን ማለት እዩ ሕጂ ሽዑ ተጠቂምክ ሽዑ ትድርቢኦ ስለ ዝኾነ ግን ከምዚ ናይ ስቤዛ ዝገበርክናሉ ዋላ ክትገብራ ትኽእላ ኢኽን ማለት እዩ ሕጂ ብድሕሪ ሙቐት ንኽፈጥረለይ ከዓኒ ቆቢዕ እገብረሉ ማለት እዩ ተደሊኹን ቆቢዕ ተደሊኹን ሽጎማኖ ተደሊኹን ከዓኒ መንዲል ክትገብራ ትኽእላ ኢኽን ማለት እዩ ድሌት ክንትገብራሉ ሕጂ 2 ሰዓት ኣጽኒሐ ክሕፀቡ እየ ማለት እዩ ሕጂ ኣጆኹን ተባራትዓ ቀሪብና ኢና ክንውድእ ማለት እዩ ጽቡቕ ለውጢ ከዓ ክትሪኡ ኣለኢኽን ናይ ሎማዓንቲ መደበይ ነዚኣ ትመስል ነይራ ፈቲኹና ክትኮና ብጣዕሚ ተስፋ ይገብር ኣብ ካልእ ጠቃሚ ዝበልክዎ ቪድዮ የራኽበና ቻው ማለት እዩ